ኢትዮጵያውያን ፈጣሪ ሕልፊ ፈትወና እዩ ኢልና ስለ ንኣምን፣ መዓት ሰዲዱልና ኣይፈልጥን ንብል። ንሕናለ ዋላ እውን ተጋግዩ ክሰደልና እዩ ኢልና ኣይንጥርጥርን። ብቕድሚ ትማሊ ለይቲ ጒሓት ናብ እንዳ ጋብር መቐለ ክንከድ እንተለና፣ ብላዕላይ ሰማይ ገጽ ብናን ጠቐር መጸ። ኣብ ልዕለና ብደቂቕ መንፊት መን እዩ ዝነፍየልና ዘሎ በልና፣ ጸላኢና ኸነለሊ ቁሊሕ ምሊሕ ብምባል። ኢየሱስ ፈኪሩ ኣይተረፈን። ሓሙኽሽቲ ኸም ዘዝንብ ኣብ ገጽ 6 መጽሓፍ ፍካረ ኢየሱስ ሓቢሩ ነይሩ በሉ ሓደ ሽማግለ ሰብኣይ። ኩታን ነጸላን ህዝቢ ናብ መዳፈ ተቐየረ። ኣቦይ ዝጊ እንታይ ጉዱ? እዚ ኹላይ ፍቕርን ምቅርራብን ኣንሻብ ረሲዖሞ በልና። ኣብሻ የምለሱ ተሰጢሑ ዝሓደረ ነጸለአን ወጮ መሲሉ ረኸበኦ። ገባሪ ይጠፍአንን ኢለን ከምቲ ወትሩ ዝብልኦ፣ እታ ጠባን ጎረቤተይ እምበር መዳፈ ነጸላይ ክትነግፍ ሓዲራ ኢለን ተመዓተኣ። ነጸላ እንታይ ሓዛ ናብ ባእሲ ወፈራ። ብጽቡቕ ይምለሰን። ደሓር ምስ ረፈደ፣ ለካስ ኣብቲ ዓፋር ገጽ መሬት ከጉርዕ ሓዲሩ ካብኡ ልመጸ ጠቐር ምዃኑ ለባማት ነገሩና። ገሌና ናይ እንዳ መንጻሕል ሓሪሩ ዳኣበልና እምበር፣ ቁጥዐ ፈጣርማ ብጥራሽ ኣይኮነን ኢልና ሓሰብና። ቀደም ወርሒ ሓሚማ ኢሉ ዝምህለል ዝነበረ ህዝቢ ሎሚ ካሜራ ሒዙ እምበር ነጸላ ተኸዲኑ ኣይወፅን። ዝናብ ክረምቲ ይዘንግዕ ይዘንግዕ ንባዕሉ ይበል ዝበልና ኢና ንመስል። ኮንድኾን ኣደታትና ኣብ ቤተ ክርስቲያን ከይደን ከም ኣመለን ይሕቆናታ ይኾና እምበር ጸሎት ከብርየክን ዝብል እኳስ ተሳኢኑ። ኣይኮነንዶ ምህለላን ጸሎትን ተሰኪመንኦ ዝመጻ ዘንቢል እኳ ተቐቢሉ ዘብሪ የለን። ብቴሌቭዥን ዓዲ እከለ ጋሻ ውሕጅ ወሲድዋ ዝብል ዜና ዝረኣየ ሰብ፣ "ኣየዞም ጻዕዱ ሓጢኣቶም እንድዩ በዚሑ?" ይብል። ሓጢኣት መን ኮን ውሒዱ? እሞ ሕዚ ዶ ሓጢኣት ክንቆጽር ኢልና ናብ ሓጢኣት ክንኣቱ? ሓቂ ንምዝራብ ግና ብሓጢኣት እኳ ኣጸቢቖም እዮም ዝበልጹና። ኣብ ኢትዮጵያ ዛጊድ መሬት ኣጉሪዖ ይፈልጥን። እዛ ዓድና ዓሶ ከም ዝሓዛ ኣንቀጥቂጣ እውን ኣይትፈልጥን። ህቦብላ ኣናዊጽዋ ይፈልጥን። ንሕና ጸገምና ድኽነት እዩ እናበልና ንጸዊ። ምጽኣተ ዓለም ዝኣኸለ ይመስል ሓያል ንፋስ መጺኡ ሓደ ሰብኣይ ከርደደደደድ ይብሉ ነበሩ ኣብ ጃባን። እነየ፣ እነየ፣ እነየ እናበልና ንርእዮም። ገሌና ንስሕቕ፣ ገሌና እንትፍንትፍ፣ "ጎይታይ መዓረይ ኣይትሓዘልና" ንብል። መዓረይ ዝበሃል የለን፣ ፈጣሪ ጅንጀና ኣይቕበልን። ኣንቱም ሰብ፣ እዚ ኩሉ እንትጸዊ እንተለኹስ ሱቕ ኢልኩም ትሰምዑን ኣለኹም? ሸይጣን ይስማዕ ዶ እኳ ኣይትብሉን? ነገሩ እማንኩም ኢኹም። ሰይጣን ትግርኛ ይሰምዕን። ትግራዋይ እንተኾነ ኸ? ትግራዋይ ሰይጣን እንዶ እምበይ። መቸስ ኣብ ውሽጢ ትግራይ ሰይጣን ኣይሰኣንን። ኣበይ ዓዱ ሰይጣን ዝሰኣነ ይመስለንን። ኣብ ዓድና እውን ስልጣን ዝፈቱ ሰይጣን ይህሉ ይኸውን። ኣየ ሰይጣን፣ ስልጣን እንትድንጉዮ ንሩባ ወሪዱ ንስኽን ቅድሓ ንስኽን ጽንሓ እዩ ዝብል ኢሎሞ። ንሰይጣን ኣይሃቦ ስልጣን ይብል ትግራዋይ። ሂብዎ ስንካ ርኢናዮ ኣሰራጢዩና። ሓደ ብሰይጣኒዝም ካልኣይ ዲግሪ ዝሰርሐ ሰይጣን ነይሩ መሳርሕትና። ሕዝለኒ እንጀራ ዓለም ይበልዕ። ንሰብ ኣሰራጢ ወዲእዎ። እቶም ሰበ ስልጣን እኮ እዮም ትጋግዮም። ንሰይጣን ዶ ስልጣን ይወሃብ? ሰይጣን ከዓ ኣሽምባይ ዶ ስልጣን ሒዙስ ብጥርሑ እኳስ ሳንጣ እዩ ዝገብረካ። ሰይጣን ስልጣንያ ሙሉእ ወርቂ ጉቦ ተቐቢሉ እውን ለጥ ክብል ኣይከኣለን። ስለዝስ ምስ ሰይጣን እናተቐመጥናስ ሰይጣን ደኣ ኸይሰምዕ እንተበልና መድከሚና እዩ፣ ስምዕ እዩ ዝውዕለና። ማሕበር ሰይጣውንቲ ክጣየሽ እዩ ዝብል ዜና ሰሚዕኹም ዶ? ይትረፍኩም፣ እንኳዕ እኳ ይሰማዕኹሞ። በሉ ሰይጣን ደኣ ይስማዕ እምበር ማሕበር ሰይጣውንትስ ክጣየሽ እዩ ሰሚዐ ኣለኹም። ነገሩ ካብ ትግራይ ወጻኢ እዩ ዝጣየሽ ዘሎ። ኣየኹም ኣይትሻቐሉ። ዋና ቤት ጽሕፈቱ እንክየ እዩ ኣብቲ ዓዲ ሰይጣውንቲ። ኣብ ከባቢና ጨንፈር ቤት ጽሕፈት ከይኸፍት ግና ስለ ዘሻቕል ሓቅኹም ኢኹም ክትሻቐሉ ማለት እየ። ሕማቕ ኣሎ ጽቡቕ ኣሎ ኣይትሃርሱ፣ ወረ ጨናጭኑ። ዝገርም እዩ። ብዛዕባ ሰይጣን ገዲፍና ግዳ ብዛዕባና ዘይንዛረብ። ቀደም እኮ ብዛዕባ መን ዶ ተዛሪብና ኢና?